ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ሰላም ንዓኹም። ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ናይ መዓልቲ ቃል ድብል ፕሮግራምና ክንካፈል ኢና። ኢየሱስ ንዘለኣለም ጎይታ እዩ። ሎሚ ነዚ መዓልቲ ዝኸውን ቃል ክንካፈል ኢና። ሎሚ እንካፈሎ ቃል ድንጋጸ ዝብል እዩ። ድንጋጸ፣ ሃሌሉያ። ድንጋጸ፣ መጽሓፍ ቅዱስ ስለ ድንጋጸ ብዘገርም ዓይነት መንገድታት እዩ ዝገልጽ። ናይ ልቢ ድንጋጸ፣ ናይ ልቢ ምድንጋጽ። ኢየሱስ ንዘለኣለም ጎይታ እዩ። ኣብ ማርቆስ ምዕራፍ 8 ጥቕሲ 1፣ በቲ ቅነቲ ከም ብሓድሽ ብዙሕ ህዝቢ ምስ ተኣከበ፣ ዝብላዕ ኣይነበሮምን እሞ፣ ነቶም ደቀ መዛሙርቱ ጸዊዑ፣ እዞም ህዝቢ እዚኦም ሰለስተ መዓልቲ ምሳይ ገይሮም እዮም፣ ዝብላዕ ከኣ የብሎምን እሞ፣ የደንግጹኒ ኣለዉ፣ የደንግጹኒ ኣለዉ፣ የደንግጹኒ ኣለዉ ኢሉ። ኢየሱስ ንዘለኣለም ጎይታ እዩ። ርኢኹም፣ ጎይታና ኢየሱስ ክርስቶስ ነቲ ህዝቢ ዘገልግሎ ዝነበረ ብድንጋጸ እዩ ዘገልግል ነይሩ። ካብ ድንጋጸ ተበጊሱ እዩ ዘገልግል ነይሩ። ከገልግሎም ከሎ ብድንጋጸ እዩ ዘገልግሎም ነይሩ። ናይ ብሓቂ ብድንጋጸ ዘገልግል ሰብ ድማ ነቲ ጉዳይ ኣብቲ ዘለኻዮ ቃንዛ ከም ቃንዝኡ ገይሩ ፊል ክገብሮ ይጅምር። ድንጋጸ ኩሉ ግዜ ኣብቲ በዓል ሽግር ሽግርካ ገይሩ ክሳብ ዝስምዐካ እዩ ዘእትወካ። ኢየሱስ ክርስቶስ ብድንጋጸ የገልግሎም ስለ ዝነበረ፣ ናቶም ጥሜት ክትንክፎ ጀሚሩ። ናቶም ምግቢ ዘይምብላዕ ክስምዖ ጀሚሩ። ንምንታይ ተተባሃለ፣ ድንጋጸ ንርእስኻ ኣብቲ ጉዳይ ከም ዝኣቱ፣ እቲ ስምዒት ኣብቲ ሰብ ዘሎ ድማ ከም ዝስምዐካን ከም ትርድአሉን እዩ ዝገብረካ። ስለዚ ኢየሱስ ከገልግሎም ከሎ ብጣዕሚ እዩ ዝርድአሎም ነይሩ። ንምንታይ ተተባሃለ፣ ብናይ ድንጋጸ ልቢ የገልግሎም ስለ ዝነበረ። ኣብ ቃንዝኦም ይርድአሎም ነይሩ፣ ኣብ ጥሜቶም ይርድአሎም ነይሩ፣ ኣብ ሽግሮም ይርድአሎም ነይሩ። ንምንታይ ተተባሃለ፣ ኩሉ ግዜ ብድንጋጸ ሰርፍ ዝገብር፣ ብድንጋጸ ዘገልግል ይርድአልካ እዩ። ዘለኻዮ ነገር ፊል ይገብሮ እዩ። ምኽንያቱ ድንጋጸ ኣብቲ ስኻ ዘለኻዮ ኣብኡ ኣትዩ ንነገርካ ኸማኻ ከም ዝስምዖ ስለ ዝገብረካ። ሃሌሉያ። ርኢኹም ኣሕዋት፣ ጎይታና የሱስ ክርስቶስ እኳ እቲ ጅግና መራሒና፣ እቲ እንኮ ሞዴል ናይ ክርስትያናት፣ ብድንጋጸ የገልግል እንተ ደኣ ነይሩ ኮይኑ፣ ብድንጋጸ ይመላለስ እንተ ደኣ ነይሩ ኮይኑ፣ ንሕና እውን ክንድንግጽ ይግበአና እዩ። ንሕና እውን ክንድንግጽ ይግበአና እዩ። ኣሕዋት ክሽገሩ ክንሪኦም ከለና፣ ሰባት ክእንዘዉ ክንሪኦም ከለና፣ ሰባት ብዝተፈላለየ ዓይነት መንገዲ ኣብ ጭንቀት፣ ኣብ ስትረስ፣ ኣብ ዝተፈላለየ ነገር ክንሪኦም ከለና፣ ድንጋጸ ኣብ ልብና እንድሕር ዘየለ፣ እቲ ዘለዎ ነገር ተንኪፉና እንተ ደኣ ዘይስምዐናን ዘይርድአሎም እንተ ደኣ ኮይንና፣ ብትኽክል ኣብ ጽቡቕ ደረጃ የለናን፣ የለናን። ምኽንያቱ ካብቲ ሓደ ናይ ፍቕሪ ባህሪ ድንጋጸ እዩ። ምኽንያቱ ፍቕሪ ኩሉ ግዜ ኣብቲ ዘለኻዮ ስፍራ ርእሳ ተእቱ እያ። ኢየሱስ ድማ ፍቕሪ ስለ ዝነበረ፣ ኣብቲ ዘለውዎ ስፍራ ርእሱ እትዩ ስምዒቶም ይስምዖ ነይሩ፣ ቃንዝኦም ይስምዖ ነይሩ፣ ጥሜቶም ይርድአሎም ነይሩ። ኢየሱስ ንዘለኣለም ጎይታ እዩ። ናይ ብሓቂ ንጎይታ ዝፈልጥ ሰብ ካብቲ ሓደ ምልክቱ ድንጋጸ ኣለዎ፣ ርህራሄ ኣለዎ። ሃሌሉያ። ንምንታይ ተተባሃለ፣ እቲ ዝፈሊጠዮ ዝብሎ ዘሎ ጎይታ ደንጋጺ ጎይታ እዩ። ጎይታ ደንጋጺ እዩ ነይሩ። ጎይታ ደንጋጺ እዩ ነይሩ። መጽሓፍ ቅዱስ ከምዚ ይብል ስለ ጎይታ ክዛረብ ከሎ፣ ሃሌሉያ፣ ኣብ ወንጌል ዮሃንስ ምዕራፍ 11፣ ወንጌል ዮሃንስ ምዕራፍ 11 ካብ 32፣ ጎይታ ክሳዕ ክንደይ ብድንጋጸ የገልግል ከም ዝነበረ ርእይዎ። ማርያም ናብታ የሱስ ዘለዋ ስፍራ መጺኣ ምስ ረኣየቶ፣ ኣብ እግሩ ተደፊኣ፣ "ጎይታይ፣ ኣብዚ እንተ ትነብርሲ፣ ኣብዚ እንተ ትነብር ግዲ ሓወይ ኣይምሞተን ነይሩ" በለቶ። ሽዑ የሱስ ንሳ ክትበኪ ከላ፣ እቶም ምስኣ ዝመጹ ኣይሁድ እውን ክበኺ ከለዉ ርእዩ፣ ብመንፈሱ ተኪዙ እናሕነቐነቐ። ዋው! ብመንፈሱ ተኪዙ እናሕነቐነቐ፣ "ኣበይ ኣንቢርኩምዎ?" በለ። ንሳቶም፣ "ጎይታይ ንዓሞ ርአ" በልዎ። የሱስ ነብዐ። የሱስ ነብዐ። የሱስ ነብዐ። ርኢኹም ኣሕዋት፣ ማንም ዓይነት ብጽሕና የለን ንድንጋጸና ክዓጹ ዝኽእል ብጽሕና የለን። ኖ፣ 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 ኖ። ክሳብ ዝበጻሕና ንብጻሕ ናይ ድንጋጸ ልቢ ኻባና ክፍለ ኣይግብኦን እዩ። ክሳዕ ዝዓበና ንዕበ ናይ ድንጋጸ ልቢ ኻባና ክእለ ኣይግብኦን እዩ። ናይ ድንጋጸ ልቢ ካባና ክእለ፣ ናይ ድንጋጸ ስምዒት ካባና ክእለ ኣይግብኦን እዩ። ምኽንያቱ እቲ ኣዝዩ ዓቢ ጎይታና እሱ እኳ ባዕሉ ደንጋጽን ርሕሩሕን ነባዕን እዩ ነይሩ ስለ ቃንዛ ሰብ። ኢየሱስ ጎይታ እዩ። ቀጺሉ ከምዚ ኢሉ፣ ኢየሱስ ከኣ ነበዐ፣ ስለዚ ኣይሁድ እስከ ረአዩ፣ ክንደይ የፍቅሮ ነይሩ በሉ። ርኢኹም ኣሕዋት፣ ጎይታና ኢየሱስ ክርስቶስ ኣልዓዛር ምስ ሞተ፣ ንእንዳ ኣልዓዛር ገዛ ድማ ኣዝዩ የፍቅሮም ስለ ዝነበረ፣ ኣልዓዛር ሞይቱሎ ኢሉ ናብ በዓል ማርያም ከይዱ። ምኽንያቱ ኣብ ዘለዎ ቃንዛ፣ ኣብ ዘለዎ ሓዘን ክርከብ ኣለዎ ጎይታ። ካብኡ ሓሊፉ ድማ ክገብሮ ዝደሊ ተኣምራት ነይሩ እዩ። ነገር ግን ናይቲ ተኣምራት ዘይኮነ እቲ ጉዳይ፣ ኣብ ጉዳየን ከመይ ኣትዩ ጎይታ ተረዲእለን ረእይዎ። ጎይታ ንብዓተን ተረዲእዎ፣ ቃንዘአን ተረዲእዎ። ምኽንያቱ ሓደ ዘፍቅሮ ሓወን ከም ዝኸሰራ ይርኤን ኣሎ። ንሓውኻ ምኽሳር ከኣ ኖርማል ከም ደይኮነ ርድኦ እዩ። ማርታ፣ ማርያም ኣብ ከቢድ ሓዘን ተሸሚመን ከም ዘለዋ ጎይታ ይርኤን ኣሎ። ሓዘነን ግን ተንኪፍዎ፣ ንብዓተን ግን ተንኪፍዎ። ምስአን ድማ ተኪዙ ነቢዑ። ንምንታይ ተተባሃለ? ኣዝዩ ደንጋጺ ኣምላኽ እዩ ነይሩ። ኣዝዩ ደንጋጺ ጎይታ እዩ። ርኢኹም ኣሕዋት፣ ኣሕዋት ክነብዑ ከለዉ፣ ኣሕዋት ክሽገሩ ከለዉ፣ ካልእ ብጽሕና ከም ዘለና ኮይንና ድንጋጸና ዘይዓጹ እንተኮይኑ፣ ድንጋጸና ዘይትንክፍ እንድሕር ኮይኑ፣ እዚ ካብ ጎይታ ኣይኮነን። እዚ ካብ ጎይታ ኣይኮነን። እቲ ልዕሊ ኩሉ ዝኾነ ጎይታ ደንጋጺ እዩ ነይሩ። ስለዚ ንኣሕዋት ኣብ ሽግሮም ኣቲና ብድንጋጸ ንረድአሎም። እቲ ዝገርመኩም ነገር፣ ዘይድንግጽ ሰብ ኣይርድአልካን እዩ። ዝድንግጽ ሰብ እዩ ዝርድአልካ። ደንጋጺ ኩሉ ግዜ ንጉዳይካ ክርድአልካ ቅልጡፍ እዩ። ንዘለኻዮ ስምዒት ክርድአልካ ቅልጡፍ እዩ። ንምንታይ ተተባሃለ? ድንጋጼ ክሳብ ታሕቲ ውሪዳ ኣብቲ ዘለኻዮ ቃንዛ ስለ ተብጽሐካ። ኢየሱስ ንዘለኣለም ጎይታ እዩ። ሎሚ ምናልባሽ ኣከባቢና ዘለዉ ሰባት ምርዳእ ዝኣበናዮም ከይህልዉ፣ ዘይንድንግጸሎም ሰባት ከይንህልዉ፣ እሶም ብብዙሕ ከርተትን ንብዓትን እንዳሓለፉ ንስሕቅ ከይንህሉ፣ እሶም ብብዙሕ መከራ እንዳሓለፉ ንሕና ንዛነ ከይንህሉ። ኖ፣ ኣሕዋትና ብዝተፈላለየ ቃንዛ እንዳሓለፉ፣ ቃንዝኦም ዘይትንክፈና፣ ቃንዝኦም ዘየለዓለና፣ ቃንዝኦም የማን ጸጋም ዘየብለና እንድሕር ኮይኑ፣ ደንገጽቲ ይኮናን። ደንገጽቲ እንድሕር ዘይኮይንና ድማ ካብ ኣምላኽ ኣይኮነን እዚ ነገር እዚ። ካብቲ ሓደ ናይ ሓሶት ነቢያት ኢሉ መጽሓፍ ቅዱስ ኣቐሚጥዎም ዘሎ ኣምላኽ ዘይሾሞም፣ ካብ ኣምላኽ ዘይኮኑ፣ ካብ ካልእ መንፈስ ዝኾኑ፣ ካብቲ ሓደ ምልክቶም ድንጋጸ የብሎምን። ስለዚ እዩ ጎይታ ኣብ መጨረሻ ኣይፈልጠኩምን ክብሎም ከሎ፣ ተኣሲረ ይበጻሕኩምንን ዓሪቐ ከደንኩምንን ኢልዎም። ዋይ ተተባሃለ ድንጋጸ የብሎምን። ኢየሱስ ጎይታ እዩ። ሰይጣን ካብቲ ሓደ ክፉእ ነገሩ ድንጋጸ የብሉን። ጎይታ ድማ ካብ ጽቡቕ ነገሩ ድንጋጸ ኣለዎ። ናይ ጎይታ ዘበልና ስለ ኩሉ ሰብ ክንድንግጽ ይግበአና እዩ። ስለ ብሽግር ዘለዉ ኣሕዋት ክንድንግጽ ይግበአና እዩ። ስለ ብመከራ ዝሓልፋ ዘለዋ ሃገራት ክንድንግጽ ይግበአና እዩ። ስለ ኩሉ ክንድንግጽ ይግበአና እዩ። ድንጋጸ ናብ ትኽክለኛ ርሕራሐ ስለ ትወስደካ፣ ድንጋጸ ናብ ትኽክለኛ ዝኾነ ናይ ቀረብ መንገዲ ስለ ተእትወካ፣ ንደናገጽ። ኣምላኽ በዚ ነገር እዚ እዩ ዝኸብር። ሻሎም።